በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክቡራን ናይ እግዚአብሔር ቤተሰብ ኩልኻትኩም በስም ጎይታናን አምላኽናን መድኃኒናን ኢየሱስ ክርስቶስ ፍጹም ሰላምታ ከመይ ውዒላትኩም አሜን። እግዚአብሔር አምላኽና በብሰዓቱ ቃሉ እናፀዋዕና ተግሳጹ ምኽሩ እናሰማዕና ክነብር ዝጸጋ እዚ ዝሰዓት እዚ ዝዕለት እዚ ዝዘመን እዚ ስለ ዝሃበና አምላኽና ክብርን ምስጋናን ኩሉ ግዜ ንዕኡ ይኹን። ናይ ቅድስተ ቅዱሳን ንጽሕተ ንጹሃን ድንግል ማርያም ስማ ዝኸበረ ዝለዓለ ይኹን። ኩሎም ቅዱሳን ብማዕርጎም እውን ዝኸበሩ ዝተመስገኑ ይኹኑ። ሽምበኣር ንእሽተን ኣፍታ ዘለትና ንእሽተን ሓፃር ሰዓት ፍርሃት እግዚአብሔር ዝብል ንእሽተን ክንመሃሃር ኢና። ነዚ ፍርሃት እግዚአብሔር ዝብል ርእሲ ሒዝና እንመሃሮ ትምህርቲ አምላኽና እግዚአብሔር ንዓይ እውን ተናጋሪ አንደበት ክህበኒ ንዓኻትኩም እውን ሰማዒ ንቁሕ እዝነ ልቡና ክህበኩም ቅዱስ ፈቃዱ ይኹነልና። ኣብዚ ፍርሃት እግዚአብሔር ዝብል እንመሃሮ ትምህርቲ ፍርሃት እግዚአብሔር ክብል ተሎ እንታይ ዓይነት ፍርሃት ንመን ክንፈርሕ ከም ዝግባአና ኢና ክንምሃር። ንምንታይ ኢና ኸ ንፈርሕ? ስለዚ ካብ ምንታይ ከ ኢና ንፈርሕ? ስለዚ ካብ ምንታይ ኢና ንፈርሕ? ክንፈርሕ ዝግባአና ካብ ምንታይ ኢና? ክንፈርሕ ዘይግበአና እውን ከመይ እዩ ኢልና ንእሽተን ክንምሃር ኢና። ምክንያቱ ፍርሃት ዝግባእ ፍርሃት ኣሎ፣ ዘይግባእ ፍርሃት እውን እኒሆ ማለት እዩ። ስለዚ መጽሓፍ ቅዱስ መሰረት ጌርና ክንርኢ እንተለና ፍርሃት ማለት ያው መበገሲኡ ኣኽብሮት እዩ፣ ኣምልኾት፣ ካብኡ ሓሊፉ ድማ ስግኣትን ራዕድን ዝወልድ ስምዒት እዩ። ያው ፍርሃት ማለት ንኻሊእ ኣካል እንተስፈቲኻ እንተስከይፈተኻ እትገብሮ ካብ ልቦናኻ እትህቦ ውህብቶ እዩ። እዚ ፍርሃት ዝበሃል እዚ ኣብ መጽሓፍ ቅዱስ ግን ሰለስተ ዓይነት ፍርሃት ከም ዘሎ ተመዝጊቡ ንረኽቦ። እቲ ቀዳማይ ፍቕራዊ ፍርሃት ዝበሃል እዩ። ካልኣይ ተፈጥሮኣዊ፣ ሳልሳይ እውን ባእዳዊ ዝበሃል ኣሎ። ስማዕ ዶ? أول حاجة يسمع لك وربي يسعدكم. وريت أفلك إن أتونا منكو. إيش ثلاث عينات فرحات كم ذلو إنا ننجاجر نيرنا. تي حدا فرحات فقراوي فرحات بهالنيو فقراوي فرحات. إذا فرحات زي እግዚአብሔር ከይቀዝፈኒ በኃይሉ ከየጥፋአኒ ካብ ዝብል ስጋኣት ዘይኮነስ ገዛኢ ፍጥረት ምዃኑ ብምእማን ካብ ፍጹም ፍቕሪ ዝተለዓለ ኣምላኽነቱ ምስ ኣቦነቱ ረድኤቱ ምስላኝነቱ ኣሚንና ተቐቢልና ኣፍቂርናን ፈቲናን እንእዘዞ እዚ እትግቡእ ፍርሃት እዩ። እቲ ኣድላይ ፍርሃት እግዚአብሔር ይበሃል። እዚ ኣብ ወንጌል ዮሐንስ ምዕራፍ 14 ቁጥሪ 15 ማለት እዩ። ስለዚ እቲ ኣምላኽ ዝደልዮ ዓይነት ፍርሃት ፍቕራዊ ፍርሃት ብድልየትና እንፍጽሞ ፍርሃት እዩ ማለት እዩ። ነዚ ፍርሃት እዚ ኣቦታትና ቅዱሳን ብግብሪ ክንነብሮ ብምኽሮምን ብሂወቶምን ንዓና ይምህሩና ማለት እዩ። ብሂወቶም እውን ብግብሮም ይምዕዱና ቅዱሳን። ከምዚ ዓይነት ፍርሃት ክንነብር ሒዝና ክንነብር ማለት እዩ። ተፈጥሮኣዊ ፍርሃት ዝበሃል ኣብ ፍጥረት ዘበለ ኩሉ ዝግለጽ ማለት እዩ። ተፈጥሮኣዊ ኣብ ፍጥረት ዘበለ ኩሉ ዝግለጽ ኣብ ኩሉ ፍጥረት ዘሎ
أو كل فترة زلوا فرحات كوينو زي بتفطرأوي انرخوه باهرياوي فرحات يزي إذا فرحات زي أبز تفلع لعقات أميتات ويكعا خناتات كخصص زخيل تفطرأوي فرحات كاب قلتنا زبقس فرحات سلازخونا كل جزي أبانا ويكعا أبلعلو خلاتنا فطران أبلعلو كل فطر زل إيزي فرحات زي تبعداوي فرحات ون زي قبو فرحات كنولون خيل قبو ون كخون يخيل نت نفسن سجان أب جهنم كأتو ذكالو دعاء فرحوا وانبر نتوم سجا زقتلو نفس جنا مقتلا زي كالوم أي تفرحوهم يبلا من أي ماتيوس وإنجيل نعرف عصرته وطلع عسران شمنت لما نفرح نتي نفسن سجان ناب جهنم كأتو ذكالو دعاء فرحوا وانبر نتوم سجا زقتلو نفس جنا مقتلا زي كالوم أي تفرحوهم نእግዚአብሔር ዘይኮነስ ንኻልኦት ሓይልታት ወይ ንነገስታት ፍጡራት ነገስታት ዝግበር ፍርሓት እዚ ዓይነት ፍርሓት እዚ ብእግዚአብሔር ተቐባልነት ዘይብሉ ፍርሓት እዩ እዚ ነገስታትን ሓያላትን ጉድኣት ከብጽሕሉ ይኽእሉ እዮም ኢልካ እትፈርሖ ፍርሓት እዚ በዚ መንገዲ እዚ ንእግዚአብሔር ከም ነገስታትን ሓያላትን ሰሪዕኻ ምፍራሕ ክንድቲ ብፍቕራዊ ፍርሓት ተሳሒብካ ትገብሩ ክኸውን ኣይኽእልን ማለት እዩ ኣገዳስነት ድማ ብኡ መልክዕ ክውሰኽን ክቕነስን ይኽእል እዩ ኣገዳስነቱ ሕጊ ኣፍሪሰ ሓጢኣት ገይረ ንኣምላኽ በዲለ ኣምላኽ ክቐፅዓኒ እዩ ብዝብል ኩነኔ እግዚኣብሔር ብምፍራሕ ኣብ ንስሓ ከብፅሕ ይኽእል እዩ ነገር ግን ግጉይ ፍርሓት እዩ ኢና ክንብሎ ንኽእል ምክንያቱ ኩነኔ ብምፍራሕ ጥራሕ ክንፈርሕ የብልናን ከምቲ ኣብ ቁጥሪ 1 ተገሊጹ ዘሎ ዓንቶ ፍቅራዊ ፍርሓት ክኸውን ኣለዎ ማለት እዩ ፍቅራዊ ታይኑ ለና ፍቅራዊ ፍርሓት ክኸውን ኣለዎ ቅዱሳን ኣቦታትና ነዚ ፍቅራዊ ብእምነትን ተኣዛዝነትን ዝግበር ፍርሓት ንኽነብሮ ኣባና ክህሉ ይመኽሩና ይምዕዱና ይኸው ልበ ኣምላክ ቅዱስ ዳዊት ብዛዕባ ፍርሓት እግዚኣብሔር ኣመልኪቱ ኣብ ዝፀሓፎ ህያው ቃል እንታይ ይብል መጀመርታ ጥበብ ፍርሓት እግዚኣብሔር እዩ ይብለና ኣብ መዝሙረ ዳዊት 111 ቁጥሪ 10 ዘሎ ማለት እዩ ከምኡውን ብቲ ተመሳሳሊ ተመዝጊቡ ንረኽባ ቃል ኣብ ናይ ጥበብ ሰሎሞን ፍርሓት እግዚኣብሔር ናይ ጥበብ ትምህርቲ እዩ ክብል እውን መዝጊቡልና ንረኽቦ ኣብ መጽሓፈ ምሳሌ ምዕራፍ 15 ቁጥሪ 33 ስለዚ ፍርሓት እግዚኣብሔር ሓደ ኣማኒ ኣብ ህይወቱ ክኽተሎ ዘለዎ ኣገዳስን ወሳንን ኣድላይን ነገር እዩ ጠቢብ ስራክ ድማ ፍርሓት እግዚኣብሔር ልዕልናን ክብርን ዘውህብ ጥበብ ምዃኑ ገሊጽልና ንረኽቦ ኣብ መጽሓፈ ሲራክ ምዕራፍ 1 ቁጥሪ 11 እስካብ 13 ዘሎ ሃይለ ቃል ንመልከቶ ቅዱሳን ኣቦታትና ነዚ ብምግንዛብ ንፍርሓት እግዚኣብሔር ዓብይ ቦታ ሂቦም ኣብ ህይወቶም ፍርሓት እግዚኣብሔር ተላቢሶም ሓሊፎም እዮም ከምና ኣቡነ ገብረ መንፈስ ቅዱስ ብምዃኑ ድማ ካብቲ መመዘኒ ሓደ ኣቦታት ፍርሓት እግዚኣብሔር ብቑዓት ኣቦታት ቅዱሳን ኣቦታት ካብ ዘብል ፍርሓት እግዚኣብሔር ዝሓዙ ኣቦታት እዮም ንእግዚአብሔር ዝፈርሑ ንእግዚአብሔር ክፈርሕዎ እንተለው ደግሞ ፍቅራዊ ፍርሓት እዩ ፍቅራዊ ፍርሓት እዮም ዝፈርሑ ነይሮም ስለዚ ቅዱሳን ኣቦታት ብዛዕባ ንፍርሓት እግዚኣብሔር ኣመልኪቶም ካብ ዝበልዎ ሓደ ብሂል ንሽተን ክንናገር ፍርሓት እግዚኣብሔር ጸሎትን ንብጻይካ ጽቡቕ ምግባርን እዘን ሰለስተ ነገራት እዚአን ልዕሊ ኩሉ ስነ ምግባር እየን ይብል ፍርሓት እግዚኣብሔር ሓደ ጸሎት ክልተ ንብጻይካ ጽቡቕ ምግባር እዘን ሰለስተ ነገራት እዚአን ልዕሊ ኩሉ ስነ ምግባር እየን ይብል ኣባ ጴሜን ዝበሃል ኣቦ ካልኣይ ፍርሓት እግዚኣብሔርን ትሕትናን ካብ ኩሉ ዝበለጠ ድማ ሰናይ ግብርን እዩ ይብል ቅዱስ ዮሐንስ ሓፂር ዝተናገሮ ቃል እዩ መብራህቲ ኣብ ጸልማት ኣብ ዝኣተወሉ ግዜ ጸልማት ተወጊዱ ነቲ ቤት ከም ዘብርሆ ከምኡ ድማ ፍርሓት እግዚኣብሔር ኣብ ውሽጢ ልቢ ሰብ ሓዲሩ ልቢ የብርሆ ሰናይ ነገርን ትእዛዝ እግዚኣብሔርን ድማ የስተምሮ ይብል ኣባይ ያዕቆብ እቲ ብፈሪሃ እግዚኣብሔር ዝነብር ብቅድስና ይነብር ይብል ቅዱስ ጴጥሮስ ክሪስሎጎስ ዝበሃል ጴጥሮስ እዩ እወል ፍርሓት እግዚኣብሔር መንፈስ የበራትዕ ካብ ሰይጣን ካብ ናይ ጽልመት ህይወት ካብ ናይ ድኽመት ህይወት የናግፍ
ስለዚህ ፍርሃት እግዚአብሔር እቲ ዝለዓለ እንታይ እዩ እቲ ዝለዓለ ጥበብ እዩ ቅዱስ ኤፍሬም ዘሶርያውን ከምኡ ኢሉ ዝምዕደልና ኣቦታትና ስለ ኣብ ፍርሃት እግዚአብሔር ዘሎ ጥቕሚ ብደንቢ ኣነፂሮም ይምህሩና ይምዕድና ልብ ንበል ኣብ ልቡ ድምፂ ፍርሃት እግዚአብሔር ዘይብሉ ሰብ ሙት ምዃኑ ብጋኑ ይፍለጥ ፍርሃት እግዚአብሔር እንድሕር ዘይብሉ ሙት ማለት እዩ እዚ መን ተናገሩ ኣባ ቀሊሚን ዝበሃል እንታይ ከይብሉ ዝብል መንፈስን ፍርሃት እግዚአብሔር ምጥፋእን እዘን ክልተ ንሰብ ናብ በደል ይመርሕኦ ወንታይ ከይብሉ እዮም ዝብልን መንፈስ እግዚአብሔር ወይ ከዓ ፍርሃት እግዚአብሔር ካብ ውሽጥኻ እንድሕር ጠፊኡ ናብ በደል ካብ ምኻድካ ዓዲ ኣይትውዕልን ፍርሃት እግዚአብሔር እንድሕር ዘይብልካ ሓጢኣት ንምስራሕ ኣይትሰግን ንምፃይካ ካብ ምብዳል ንድሕሪት ኣይትብልን ምክንያቱ ፍርሃት እግዚአብሔር የለነ ውሽጥኻ ፍርሃት እግዚአብሔር እንድሕር ውሽጥኻ ሃልይና ግን ፍቅረ እግዚአብሔር እንድሕር ውሽጥኻ ሃልይና ግን ሓጢኣት ንምስራሕ ኣይንራመድን ሓደ ሓው ንሓደ ኣረጋዊ ኣቦ ልበይ ተሩርኒ ንእግዚአብሔር ኣይፈርሖን እንታይ እንተገበርኩ ይሓይሽ ኢሉ ጠይቕዎም ንሓደ ኣቦ ሓደ ውላድ ማለት እዩ እቶም ኣቦ ድማ እንታይ ኢሎም መሊሶም ነይሮም እግዚአብሔር ምስ ፈርሕ ያዋይ ሰብ ንበር በልዎ ምስ እግዚአብሔር ዝፈርሕ ሰብ ንበር ወነብይ እግዚአብሔር ዳዊት ከም ዝተናገረ እኮ እዚ ምስለ ህሩይ ህሩይ ትከውን ወምስለ ጠዋይ ትጠዊ ምስ ቅኑዕ ሰብ ቅኑዕ ኢኻ ትኸውን ምስ ጠዋይ ምስ ክፉእ ደሞ ክፍኣት ኢኻ ትመሃር ስለዚ እምበኣር ንስኻ ፍርሃት እግዚአብሔር ክትፈልጥ ምስ ንእግዚአብሔር ዝፈርሕ ያዋይ ሰብ ንበር ኢሎም መኺሮምዎ ምዒዶምዎ ከምኡውን ሓደ ውላድ ትካዚ ዓለም ወይ ከዓ ሓዘን ዓለም ዝበሃል እንታይ እዩ ኢሉ ሓቲቱ ምስ ፍርሃት እግዚአብሔር ዘይሰማማዕን ዘይኸይድን ሓዘን ኩሉ ሓዘን ዝዓለም እዩ ዝብል መልሲ ይረኺቡ ምስ ፍርሃት እግዚአብሔር ዘይሰማማዕ ዘይኸይድ ሓዘን እዩ ዘለ ሓዘን ናይ ዓለም እዩ ቅዱስ ባስልዮስ ሰብ ሰይጣን ክርስቶስ ኣብ ልብኻ ምህላውን ዘይምህላውን ብኸመይ ይፈልጥ ንሕና ክርስቶስ ኣብ ልብና ምህላውን ዘይምህላውን ብኸመይ ኢና ንፈልጥ ስለዚ ንቁጣዕ እንተኾይንና ንሓረቕ እንተኾይንና ኣፍና ሕማቕ ንምዝራብ ኩሉ ግዜ እንኸፍት እንተኾይንና ዘይረብሕ ከንቱ ነገር እንዛረብ እንተኾይንና ጸላኤ ሰናያት ኣብ ልብና ከም ዘሎ ንፍለጥ ናይ ጸላኤ ሰናያት ምልክት ንሱ እዩ ይሕርቀካ ሕማቕ የናግረካ የቆጥዐካ ከንቱ ነገር ክትዛረብ ከንቱ ነገር ካብ ህሊናኻ ፍምንጪ ይገብር ኣባኻ ፍርሃት እግዚአብሔር ከም ዘየለ የፍልጥ ከምዚ ዓይነት ተግባር ማለት እዩ ስለዚ ሽዑ ብውሽጥናን ብደጌናን ኣብ ውሽጢ ልብናን ዘሎ ከይተረፈ ክግዛእካ ይጅምር ክገዛእካ ንዓኻ ማለት ኮይ መን ተውሽጥኻ ዘሎ ሕማቕ ነገር ሕማቕ ሓሳብ ንሱ ክገዛእካ ስልጣን ይረክብ መን እንትህሉ ኣብ ልብኻ ሰይጣን ክሓድረካ እንተሎ እዩ ስለዚ እምበኣር ማዕፆ ከም ዘይብሉ ገዛ ከም ክፉእ ሰራቂ ይኣቱ እሞ ንውሽጥኻ ይብርብሮ እዩ ዘለ ፍርሃት እግዚአብሔር እንድሕር ዘይብልካ ኮይንካ ማዕፆ ዘይብሉ ገዛ ሌባ ከም ቃሕቶ ኣትዩ ከም ዝወሮ ሰይጣን ድማ ናብ ልብኻ ኣትዩ ቃሕቱ ይሰርሕ ማለት እዩ ኣብ ውሽጥኻ ዝነበረ ጸጋ ይወስዶ ይብርብሮ ማለት እዩ ፍርሃት እግዚአብሔር እንድሕር ዘይብልካ ስለዚ ፍርሃት እግዚአብሔር ማዕፆ እዩ ቁልፊ እዩ ሰይጣን ንኸይኣቱ ማዕፆ ሕማቕ ሓሳብ ንኸይኣተካ ቁልፊ እዩ ክፉእ ሓሳብ ንኸይትሓስብ ዝገብር ፍርሃት እግዚአብሔር ቁልፊ መሓዝ የድሊ ማለት እዩ ስለዚ ነስተውዕል ንእግዚአብሔር ምፍራሕ ንዕኡ ካብ ምፍቃር ይቅድም ማለት እዩ ከመይ ንዕኡ ምፍራሕ ንዕኡ ናብ ምፍቃር ዝመርሕ መንገዲ ስለ ዝኾነ ቅድሚ ንእግዚአብሔር ምፍቃርና ንቀደም ናይ ንእግዚአብሔር ክንፈርሖ ይግባአና ክነኽብሮ ማለት እዩ ክነፍርሖ ስለዚ ንእግዚአብሔር ምፍራሕ ናበይ ዝመርሕካ ናብ እግዚአብሔር ናብ ምፍቃር ይመርሕካ ማለት እዩ ኣረጋዊ መንፈሳዊ ዝተናገሮ ቃል እዩ እዚ ኣብ ግዜ ቅዳሴ ብፍርሃት ደው በሉ ብድምፂ ድማ ኣቃልቦኹም ኣይሰሓብ
انت خونا جنا بوشتكم نرأسكم أبكر مجزيابير بفرحات دو بولو زبل الله هو تايبل أبجزيه مسجانا صلاة أبجزيه تجور الله هو بقلب خونا الله لبنا هم بقلب خص حاب الله لبنا أنت خونا الله بقلبي بمستوعال ملؤ لبنا أفنان كالنان حسابنا كله تقلليلو نابجزيابير كسحاب الله مالتي زي سلذي استي واردياتات أبكر من قصوم قط نقط بتتأنك أبزق أمول الجزية نيمان يكون نسأجام جلس كم زي يولو خمود ما حدث أبكر مجزي أبير كقوم كل جزية فرحات نرؤسو كمركتي كبا مالتي مدراو نقص تم عجوتو بقى قلبهم مستنقص يوم قلبهم كافت نقص قلبهم سنزر يتولد تزولهم كسمع منتان قلت كيركم تتنققهم أبقربي ويقوموا تم عجوتوا نحن ون نجزي أبكر مجزي أبير كنقوم متلنا حسابنا أكارنا تسمع معو أبكر مجزي أبير كنقوم يقبعنا مالتي حسابنا خالي أكارنا دمو أفتصلت نيه أفنا يناقر الله قال مجزي أبير لبنا خالي حسب زي بتعمل بطن نقريد فرزي يقولوا فرع أربعة قونا بمالتي سلازي فرحات እግዚአብሔር ዘለዎ ሰብ ጸሎት ክጽልን ተሎ ምስ እግዚአብሔር ክናገር ተሎ ኣብ ቅድሚ እግዚአብሔር ክቆም ከሎ ህሊንኡ ሐሳቡ ይእለየሉ ማለት እዩ ናብ ካልእ ይወፍርን እዩ ልቡ ናብ ካልእ አይብተንን እዩ ናብ ዓለማዊ ሐሳብ አይብተንን ማለት እዩ ስለዚ መንፈሳዊ ንሐሰበ እዩ ካብቲ እግዚአብሔር ዝረኽቦ ጸጋ እናስታወሰ እዩ ጸሎት ዝገብር مالتي فرحات እግዚአብሔር ዘለዎ ሰብ እዚ ምልክቱ ማለት እዩ اول فرحات እግዚአብሔር بزعባ ሞት محسابن نعلم من عقن كل ግዜ ኣብ ቅድሚ ዒንትና ኣብ ቅድሚ ሕሊናና ክኸውን ይግብኦ ሞት ከም ዘሎ ክንሓስበለና ነበርቲ ከም ዘይኮንና ክንሓስብ ይግባአና ጽባሕ እንኾነ ኮስ ኣይንፈልጥን ካብ ሰዓት ናብ ሰዓት እውን እንታይ ዓይነት ኸይድ ከም እንኸይድ ኣይንፈልጦን ታዘለና ያጥራሕና ንፈልጥ ስለዚ موت كم زلون نحاسبنا ناب እግዚአብሔር ንጽውዕሉ ግዜ መዓልቲ ሰዓት ከም ዘሎ نحاسبنا ክንነብር ይግባአና ሞት ንሓስብ እንተኮይና ዋ ጽባሕኮ ሞት ክመጸኒ ይኽእል እዩ ግን እንታይ ሒዘለኹ ናብ ቅድሚ እግዚአብሔር ዘቀርብ እንታይ ዓይነት ተግባር ኣለኒ ኢልና ክነስታውስ ይግባአና እሞ እንድሕር ተግባርና ናብ ቅድሚ እግዚአብሔር ዘይቀርብ ኮይኑ ተግባርና استخاخلنا معرارنا ናብ ቅድሚ እግዚአብሔር ዘቀርብ ስራሕ ክንሕዝ ይግባአና አይቷና መለውቱ እዚዩ ፍርሃት እግዚአብሔር ዘለዎ እዚ ዝገብር እወ ስለዚ ናልባሽ ንስጋና ዘመላኽዕ ነገር ኩሉ ክንገድፎ ነዛ መድራዊት ህይወት ክንዕቃ ንነብስና መላእክቲ ኣብ ቅድሚ እግዚአብሔር ስለዝምርምርዋ ኩሉ ነገራት ናይ ምድራዊ ገይጺ ኣብ ሰማያት ኣይንረኽቦን ኣብ ሰማያት ተመላኽዕና ኣይኮንናን ትናይ ምድራዊ ገጽ ኣይኮነን ኣብ ሰማያት መላኽዕና ኣብ ቅድሚ እግዚአብሔር ከቅርበና በቃ ኣብ ቅድሚ እግዚአብሔር መልክዕና እንታይ እዩ ስነ ምግባርና እዩ እቲ ይውህናና ቅንዕናና ንጽህናና ቅድስናና ሰናይ ምግባርና ሁሉ ንሱ እዩ ቅድሚ እግዚአብሔር መልክዕና ሽልማትና ትናይ ኣብዚ ምድሪ እዚ استفلالي ملكع زلوه حبر زلوه خداونت نخدنو نرقصو ጫማ ይኹን ኩሉ ነገራት ከመልክዕና እዩ ኢና እንገብሮ ኣብዚ ምድሪ እዚ ይተርፍ ኣብ ሰማያት እውን ተሸሊምና ቅድሚ እግዚአብሔር ንራእየሉ ሽልማት ታይኒና ኢልና ክንሓስብ ከምታ afta ምድሪ ንጭነቀላ ታናይ ሰማያት ክዳን እውን ክንጭነቀላ ይግባአና ናይ ሰማያት ክዳንና ጥራሕ ተባና ቅድሚ እግዚአብሔር ከይንቀውሞ ከይንሓፍር ህዝበ ክርስቲያን ልብ ክንብል ይግባአና ስለዚ እዚ ከሓስብ من يو فرحات እግዚአብሔር ዘለዎ እዩ ስለ فرحات ለዘኒ ትምርትና እዩ فرحات ዘለዎ ሰብ ሰማያዊ ክዳን ከይስን ከይዓርቅ ኣብ ሰማያት ይሐስብ ኣብ ቅድሚ እግዚአብሔር መስቆመ መስተሓተተ ግቡእ መልሲ ሒዙ ንኽቀርብ ይዘጋጆ ይዳሎ ኣይተነበርኪ ኣትነብስ በይነርኪ ናይ ሰይጣን ስራሕ ረስራሕ ነርኪ ናይ እግዚአብሔር ስራሕ ረስራሕ ነርኪ ታዓነት ስራሕ ነርኪ ተባሂላ ኸጥያ እንተላ ነብስና ملسي اخترك ولا بقوع ملسي
ንእግዚአብሔር ተኽብር ነርኪ ቅዱሳን ዶ ትጽጉዕ ነርኪ ስም ቅዱሳን ዶ ትዝክር ነርኪ ዝብል መልስ ክህሉ ኣለዋ ኣይተማሃርኩን ኣይሰማዕኩን ኣይፈለጥኩን ዝበሃሉ ኣይሰርሑን እዞም መልስ እዚኦም መድሓኒት ህይወት ይኮንና እዩ ንምሃር ለና ኩሉ ግዜ ንምከር ንማዓደልና ኢና ግን ትንምከሮ ትንመሃሮ ኣብ ተግባር ምውዓል የልየና ትምህርቲ ኣይወሓደ ነብ ዘመን እዚ ተግባር ይውሕደና ኣሎ እዝኒ ይሰምዕ ኣሎ ኢድ ግን ይሰርሕን ዘሎ ህዝበ ክርስቲያን ልብ ንበር ከይንታለል ጸንሕና ዋጋ ዘይብሉ ነስሓ ከይንናሳሕ ዋጋ ዘይብሉ ብኽያት ከይንበክ ጸንሕና ስለዚህ ኣብዚ ምድሪ እዚ እንሃለና ተጠቀምቲ ክንከውን ኣብዚ ምድሪ እዚ እንሃለና ህይወትና ኣስተኻኺልና ኣብዚ ምድሪ እዚ እንሃለና ንመዓልትና ዲሕና ንኻልኦት ወገናትና እውን ክነድሕን ኩሉ ግዜ ሓሳብናን ተግባርናን ክኸውን ይግብኦ ማለት እዩ እሞ ስለዚ ንእግዚአብሔር ክንረኽቦ ምእንታን ሓዘንና ስለ እንታይ ክኸውን ኣለዎ ስለ ነብስና ክኸውን ይግባአና ስለዚ ነብስና ንኽነድሕን ንስጋና ንግረፋ ንንዓቃ ማለት እዩ ስለዚ ኣብ ወንጌል እውን እንታይ ዘሎ ነብሱ ንዓይ ክብር ዝደብረያ ክረኽባ እዩ እዩ ዘሎ ወዘሰ ገደፋ በእንቲኣ ይረክባ ናይ ክብል ነብሱ ዝገደፋ ዝደርበያ ጸኒሓ ድሕንቲ ኮይና ክረኽባ እዩ ህይወት ተላቢሳ ክረኽባ እዩ ስለ ክርስቶስ ኢድና ነብስና ስለ ክርስቶስ ኢድና ስጋና ክንገርፋ ክንዕቃ ይግባአና እዩ እዩ ፍርሓት እግዚአብሔር ዘለዎ ከዓ እዚ ይገብር ስለዚ ከምዚ እንተገርና እግዚአብሔር አምላኽ ኣብ ቀረባና እዩ እግዚአብሔር ታዩ ኣብ ቀረባና እዩ እወ ካብቶም ዓበይቲ ሊቃውንቲ ኣቦታት ሓደ ታይሉ ብዛዕባ እግዚአብሔር ክፈልጥ ብዙሕ ጽዒሩ ደኺሙ እዩ ጻዕሩ ክሳዕ በረኻታት ግብፂ ይኸይድ ነይሩ ኣብ መጨረሻ ግዜ ግን ኦ እግዚአብሔር ንዓኻ ክደሊ ብዙሕ ደኺመ ኣብ መጨረሻ ግን ኣብ ልበይ ረኺበካ ክብል ተዛሪቡ ስለዚ ኣብ ልብ እግዚአብሔር ኣብ ልብና እዩ ዘሎ ኣብ ልብና ኣሎ ስለዚ ኣብ ልብና እንድሕር ሃልዩ እግዚአብሔር ንእግዚአብሔር ዝግባእ ክብሪ ክንህብ ይግባአና ንእግዚአብሔር ዝግባእ ፍርሓት ክነቕርብ ይግባአና ንእግዚአብሔር ዝግባእ ቅድስና ተላቢስና ተማዕሪግና ክንርከብ ይግባአና ማለት እዩ ንኣምላኽ እንተደሊናዮ ክግለጸልና እዩ እወ እንተሒዝናዮ ድማ ካባና ይርሕቕን እዩ እግዚአብሔር ይብል ኣብ ኣርሳኒዮስ ዝበሃል ኣቦ ንኣምላኽ እንድሕር ደሊናዮ ክግለጸልና እዩ እንተሒዝናዮ እንተረኺብናዮ ድማ ካባና ይርሕቕን እዩ ስለዚ እግዚአብሔር አምላኽ ህሱ ወትረክቡ ድለዩ ክትረኽቡኹም ይናለ ስለዚ ንእግዚአብሔር ንዝደለይዎ ቀረቦም እዩ ንዘደለይዎ ግን ብርሕቆም እዩ ብምንታይ እዩ ክርሕቕ ብረድኤት እኮ እዩ ዝርሕቕ ዘሎ እንትንደልዮ እንተለና ግን እግዚአብሔር ብረድኤቱ ኣብ ቀረባና እዩ እምበር እኮ ንሃጣን ንጻድቃን ንኹሉ ኣብ ቀረባ እዩ እግዚአብሔር እኮ ዝውስኖ ነገር የለን እግዚአብሔር ኣብ ርሑቕ ዝቕመጥ ኣብ ቀረባ ዘይህሉ ኣይኮነን ኣብ ኩሉ ሙሉእ እዩ እግዚአብሔር ግን እንታይ እዩ ብምንታይ እዩ ዘይክህሉ ብረድኤት እዩ ዝፈላለ ዘሎ ብረድኤት የለን ምሳና ንሕና ኣብ ዝሕዘናዮ ንሕና ኣብ ዝቆጣዕናዮ ንእግዚአብሔር ብረድኤቱ ኣብ ቀረባ የለን ማለት እዩ ንሕና ኣብ ዝሕጎስናዮ ደስ ኣብ ዘበልናዮ እግዚአብሔር ግን እንታይ እዩ ኣብ ቀረባና ኣሎ ኣብ ቀረባና እሞ ንእግዚአብሔር ዝሕጉስ ንእግዚአብሔር ደስ ዘብል ስራሕቲ ሰሪሕና እግዚአብሔር ብረድኤት ኣብ ቀረባና ዝርከብ ይግበረና እግዚአብሔር አምላኽና ስለዚ አምላኽ ኩሉ ግዜ ህሉ ስለ ዝኾነ ንአምላኽ እናጠመትና ኣብ ዕድሜና ሙሉእ ንእግዚአብሔር እናተመልከትና ክንነብር ብዘይ ሓጢአት ክንነብር ብቅድስና ክንነብር ትጉሃት ይግበረና ፈጣሪና እግዚአብሔር ስለዚ እቲ ልቡ ንጹህ ዝኾነ ሰብ ንእግዚአብሔር ይሪኦ እቲ ኩሉ ግዜ ናብ እግዚአብሔር ዝምለስ ዝንሳሕ እቲ ኩሉ ግዜ ዝንሳሕ እቲ ኩሉ ግዜ ዝምለስ እቲ ኩሉ ግዜ ፍቅሪ እግዚአብሔር ሒዙ ዝነብር ሰብ ንሱ ኩሉ ግዜ ናበርትዕ ይኸይድ ኣይደክምን እሞ አምላኽና እግዚአብሔር እቲ ሰናይ ነገር ንምስራሕ ብርትዕ ዓድለና ፈጣሪና እግዚአብሔር ስለዚ ፍርሃት እግዚአብሔር ንሕርሃልዩ ቃል እግዚአብሔር ክነፍቅር ይገብረና ቃል እግዚአብሔር እንድሕር ኩሉ ግዜ ንሰምዕ ኮይና ከዓ ነብስና ኣይትጠምን ኣይትርህብን ምክንያቱ ናይ ነብሲ ምግቢ ቃል እግዚአብሔር ስለ ዝኾነ
ምግብ ነፍሲ ቃል እግዚአብሔር እዩ ይብል ቅዱስ ዮሐንስ አፈወርቅውን መጽሐፍ ቅዱስ አፍቶም አማንያን መጽሐፍ ቅዱስ መምርሒ ዝገበሩ ጥራሕ ዘይኮነስ እንታይ እዩ አፍቶም ዘይአመንትውን ሓያል ጽልዋን ተመስጦን ገዲፉ እዩ ቃል እግዚአብሔር ብጣዕሚ ህይወት እዩ አቦ ሰላም ብምባል ዓለምና እትጽውዖ መጽሐፍ ቅዱስ እዩ መጽሐፍ ቅዱስ ኩሉ ግዜ ሰላም እዩ ዝምህር መጽሐፍ ቅዱስ ኩሉ ግዜ ህይወት እዩ ዝምህር ስለዚ ናይ ነፍሲ ምግቢ እዩ መጽሐፍ ቅዱስ ክንበብ መጽሐፍ ቅዱስ ያው ክትሰምዕ ክትንብብ ኣብ የመርካሉ ንንበር እንታይ እዩ ትመቲስ ንማር ኣለና በትንማሮ ንነብር ኣለና ግን ኣብዚ ትዋና ትኹረት ክንገብር ዝግበና በትንማሮ ንነብር ኣለና ምስ ክርስቶስ ኔና ዶ ምስ መን ኣለናስ ንመርምር ኩላትና ውሽጥና ንንሕድሕና ንርአ ምስ ክርስቶስ ዶ ወይ ምስ ካሊና ኔና ምስ ክርስቶስ ምህላውና ዘመላኸት ሓደ ፍርሃት እግዚአብሔር ቅድሚት ሰሪዕና ኣለና መጽሐፍ ቅዱስ ይሰሪዕዎ ንሕና ይኮናን ቅድሚት ፍርሃት እግዚአብሔር ጥበብ ስለዝኾነ ልቦና ስለዝኾነ ፍልጠት ማለት ፍርሃት እግዚአብሔር ዝሓዘ እዩ እሞ መጀመርያ ንእግዚአብሔር ምፍራሕ ኣብ ውሽጥና ኣሎ ዶ ንእግዚአብሔር ንፈርሕ ምዃንና መፍለጢኡ ድማ ሕጉ ምሕላው እዩ ትእዛዙ ምሕላው እዩ ፍቅሪ እግዚአብሔር ምህላውና እውን ንሱ እዩ መግለፂኡ ተፍቅረኒ እንተኮይንካስ ትእዛዛተይ ሓሉ ኢሉ ወይ ከዓ ተፍቅሩኒ እንተኮይንኩ እመሰ ታፈቅሩኒ እቀቡ ትእዛዚ ኣብቲ ወንጌል ዮሐንስ ከም ዝተናገሮ ስለዚ ትፈትውኒ እንተኮይንኩም ትእዛዘይ ሕገይ ሓሉ ኢሉ ስለዚ እምበኣር ንእግዚአብሔር ንፈቱ ኢና ክንብል ተኮይንና ሕጉ ዶ ንሕሉ ኣለና ትእዛዙ ዶ ነኽብር ኣለና ሕጊ ናይ እግዚአብሔር ትእዛዝ ናይ እግዚአብሔር ከዓ ዓርሲ ብዓርስኹም ተፋቀሩ ተኸባበሩ ንዝተሸገረ እውን ሓግዙ ርድኡ ሕዘኑሉ ተክዙሉ እቲ ናይ ብጻይኩም ክፍኣት እቲ ናይ ብጻይኩም ጉድኣት ከም ጉድኣትኩም ረአይዎ ኣፍቅር ቢጸከ ከመ ነፍስከ ማለት እኮ እዚኣ እያ ሓደ ጓደኛኻ ክጉዳእ እንተሎ ጉድኣትካ ኮይኑ እንድሕር ተሰሚዒካ ከም ነፍስኻ ፈቲኻዮ ማለት እኮ እዩ ስለዚ እሞ ትእዛዝ እግዚአብሔር እንድሕር ንፈቱ ኮይና እንድሕር ነሕሉ ኮይና እንድሕር ነፍቅር ኮይና ንእግዚአብሔር ኣምላኽና ነቲ ጓደኛና ከም ነፍስና ፍቂርናዮ ንንበር ከም ነፍስና እንድሕር ነፍቅሮ ከዓ ኣብ ክፍኣቱ ንሓግዞ ኣብ ሽግሩ ኣብ ፀበቡ እውን ነቲ ሽግሩን ፀበቡን ዝውገደሉ ጥበብ ንሓብረሉ እወ እንተፀሚኡ እንተርሂቡ ንዓንግሎ ነስትዮ እንተዓሪቑ እውን ነልብሶ ምኽሪ ዘድልዮ እንተኮይኑ ምኽሪ ንሃቦ እዚ እቲ ንጓደኛኻ ምፍቃር ማለት እሞ ስለዚ ዓርሲ ብዓርስና ተፋቂርና ተሳሊቕና እንተይኮነስ ተኸባቢርና ተኣራሪምና ክንነብር እንተለና እዩ ፍርሃት እግዚአብሔር ኣብ ውሽጥና ዘሎ ኣብ ውሽጥና ምህላው ዘንፀባርቕ እዚ እዩ እሞኒ የሬታ ኸይኑ ሕልኩም እንታን ስለዚ ኣቦና ኣቡነ ገብረ መንፈስ ቅዱስ እውን ነዚ መስመር ነዚ መድረኽ ነዚ መንገዲ እዚ ሒዞም ከይዶም እዮም ተዓዊቶም ዘለዓለም እግዚአብሔር ምስኦም ዝክረ ጻድቅ ለዓለም ይህሉ ንዘለዓለም እናተዘከሩ ዝነብሩ ዘለዉ ኣቡነ ገብረ መንፈስ ቅዱስ እዚ መንገዲ እዚ ሒዞም ስለዝተጓዓዙ እዩ ኣብነት ንዖም ክንገብሮም ኣለና ንሶም ግን እዚ መንገዲ እዚ ሒዞም ተጓዒዞም ብዙሓት እውን ኣድሒኖም ብዙሓት ናይ ብዙሓት ህይወት ኣውፂኦም ንባዕሎም መጀመርያ ኣድሒኖም እንደገና ከዓ ንህዝቦም እውን ኣድሒኖም ሕዚ እውን እናድሕኑ ብጸሎቶም ብጸበሎም ይነብሩ ኣለዉ በቲ ናቶም መንገዲ ዝጓዓዙ እውን እናድሓኑ ይነብሩ ኣለዉ ንዖም ኣብነት ገይርና ሕዚ እውን ህይወት ክንረክብ ድሕነት ክንረክብ ምስ ክርስቶስ ተጣቢቕና ክንነብር ቃል እግዚአብሔር እናተምሃርና ቃል እግዚአብሔር እናተመገብና ንንበር እዩ እሞ ኣምላኽና እግዚአብሔር ዝተምሃርናዮ ዝተገሰጥናዮ ግሳጼ ኣብ ልብና ሓዲሩ የማን መንገዲ ንኽንምርሓሉ የብቅዐና እግዚአብሔር ኣምላኽና ስለዚ እምበኣር ዝዕለት እዚ እንደገና ቅድስት ድንግል ማርያም ምስ ፍቁር ወዳ ምስ ዮሴፍ ምስ ሰሎሜ ብናይ እግዚአብሔር መልአኽ ሓበሬታ ናብ ግብፂ ተሰዲዶምሉ ኣብ ዝነበሩ ብናይ ሄሮድስ ስግኣት ማለት እዩ ከምቲ ንፈልጦ ሄሮድስ ብዙሓት ህፃናት ይቀትል ስለነበረ ስለዚ ጎይታና ኢየሱስ ክርስቶስ ዘመንሱ ህፃን ስለዝነበረ ንኡ ንኸይቀትልዎ ብዝብል ናብ ግብፂ ተሰዲዶምሉ ንብዙሕ እዋናት ኣብኡ ተቐሚጦም ሕዚ ሎማዓንቲ ግን መልሲ ዝገበርሉ እዩ ካብ ስደት ናብ ዓዶም ዝተመለስሉ እዩ ሎማዓንቲ ንዝክረሉ ዘለና ቅድስት ድንግል ማርያም ካብዚ ኩሉ ምንግልታዕ ካብዚ ኩሉ መከራ ካብዚ ኩሉ ፀበባ ካብዚ ኩሉ ሽግር ናብ መቸም ካብ ዓድኻ ወፂኻ ምንባር ከቢድ እኮ እዩ
ካብ ዓዶም ካብ ስድራ ቤቶም ወፂኦም ክነብሩ ብጣዕሚ ኣብቲ ዓድማቶም ብዙሕ ምንግልታዕ ብዙሕ ምንቁሻሽ ብዙሕ መከራን ሽግርን ይበፅሖም ነይሩ ሕዚ ግን ተመከሮምን ተሽግሮምን ተወዲእሎም ናብ ዓዶም ዝተመለሱሉ መዓልቲ እዩ እሞ ንዓና እውን ካብ ናይ ሓጢኣት ስደት ናብ ጽድቂ ዓድና ይመልሰና ፈጣሪና እግዚአብሔር ብሓቂ ስለዚ ብስሩውን ብስጋ ተሰዲድና ዘለና እውን እቲ ናይ ልብና ሓሳብ ኩሉ ተሳኺዕልና ተዛቀናዮ ኩሉ ተሳኺዕልና እግዚአብሔር ኩሉ ይከኣሎ እሞ ተዝሓሰብናዮ እግዚአብሔር እውን ተሓዊስዎ ነቲ ሓሳብና ኣብ ፍጻሜ በፂሑ ምድራዊ ጸጋ ሰማያዊ ጸጋ ሒዝና ናብቲ ዓድና ንምለሰሉ ዘመን ይምጸልና ንኹላትና ንዓና እውን ስለዚ እግዚአብሔር አምላክ ሰሎሜ ዮሴፍ ንቅድስት ድንግል ማርያም ናተራድኡዋ እዮም ጸኒሖም ሕዚ እውን ሓቢሮም ተመሊሶም ኣለዉ ምስኣ ስለዚ አምላኽና እግዚአብሔር ብንስሐ እንመለሰሉ ዘመን ንዓና እውን ይዓድለና ፈጣሪ እግዚአብሔር አሎ እንበለ ሰሎሜ ችለ አሎ እንበለ ሰሎሜ ችለ ወዮሴፍ አረጋዊ ዘይጸውር ስንቃ ወዮሴፍ አረጋዊ ዘይጸውር ስንቃ የጸውር ስንቃች የጸውር ስንቃች የጸውር ስንቃች የጸውር ስንቃች አረጋዊ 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 የጸውር ስንቃች አረጋዊ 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 የጸውር ስንቃች የጸውር ስንቃች የጸውር ስንቃች የጸውር ስንቃች የጸውር ስንቃች አረጋዊ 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 የጸውር ስንቃች አረጋዊ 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 የጸውር ስንቃች የጸውር ስንቃች የጸውር ስንቃች የጸውር ስንቃች የጸውር ስንቃች አረጋዊ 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 የጸውር ስንቃች አረጋዊ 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 የጸውር ስንቃች ስለ መዝሙሩ አምላክና እግዚአብሔር ዝኸበረን ዝተመስገነን ይኹን። ዮሴፍ ናይ ቅድስት ድንግል ማርያም ስንቂ ተሸኪሙ ናብ ግብፂ ከይዱ እሞ እቲ ድኻም ናይ እመቤታችን ተኻፊሉ ንሱ እውን በረከት ረኺቡ እስካዕ ሕዚ እውን ኣብ ቅዱስ መጽሓፍ ተመዝጊቡ ስሙ ንኻልኦት ምእመናን እውን ኣብነት ኮይኑ ይነብረሉ። ንሕና እውን ከም ናይኒ ዮሴፍ ከም ናይኒ ሰሎሜ ዘይሃስስ ሕያው ዝኾነ ታሪክ መዝጊብና ንሓልፍ ይግበረና ንሕና ኩላትና ህዝበ ክርስቲያን እውን። ስለዚ ኣምላኽና እግዚአብሔር
በረከቱ ጸጉኡ ረድኤቱ አይፍለየና ናይ ጻድቅ አቡነ ገብረ መንፈስ ቅዱስ ጸጋን በረከቱ እውን አይፈለየና ናይ እመቤታችን እመብርሃን ቅድስተ ቅዱሳን ድንግል ማርያም በረከትን ጣዕማን ፍቅራን እውን ይሕድረልና አምላኽና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።